ሰዓት 9 ኣኺሉ ፈነውና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ 13 ጥቅምቲ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዲ። ንምክትታልኩም ብኽብሪ እናዓደምኩ ፈለማ ርእሰ ዜና። ኣመሓዳሪ ዞባ ደቡባዊ ቀይሕ ባሕሪ ምስ ነበርቲ ኣርዓታ መደባት መኸተን ልምዓትን ዘትዩ። ኣብ ሃገራዊ መወከሲ ሆስፒታል ኦሮታ ንቆልዑ ዕዉት መጥባሕቲ ልቢ ተኻይዱ። ኣብ ንኡስ ዞባ ናቕፋ ታሪኻዊ ቦታታት ንምዕቃብ መልክዕ ወፈራታት ይስራሕ ኣሎ። ዋና ጸሓፊ ሕቡራት ሃገራት ግጭት እስራኤልን ሓማስን ናብ ካልእ ክፋል እቲ ዞባ ከይልሕም ከም ዝሰግእ ኣሚቱ። ኣህጉራውያን ፊናንሳውያን ትካላት ቀንዲ ጠንቂ ኣህጉራዊ ዘይምዕሩይነትን ቁጠባዊ ህመሻን ምዃነን ተገሊጹ። ሩስያን ቡርኪና ፋሶን ንህንጸት ትካል መመንጨዊ ኒውክሌሳዊ ጸዓት ኣመልኪተን ከም እተረዳድኣ ተገሊጹ። ዝርዝር ዜና። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ምስ ነበርቲ ንኡስ ዞባ ኣርዓታ መደባት መኸተን ልምዓትን ዘትዩ። ኣብ ኣዩመን፣ ዓዲ ዒላ፣ ሓመርቲ፣ ኣይቶስ፣ ሰጉበይን ጢዖን ኣብ ዘካየዱ ርክባት ኣምባሳደር መሓመድ ስዒድ ዕድላትን ብድሆታትን ኣቲናዮ ዘለና መድረኽ ብምጥቃስ ነዚ መድረኽ ዝበቅዕ ውዳበን ተሳትፎን ህዝቢ ክረጋገጽ ጸዊዑ። ኣብ ዝሓለፈ እዋን ዝተራእየ ዕዙዝን ንቑሕን ተሳትፎ ህዝብን ተጠርዩ ዘሎ ተመክሮ መንጠሪ ባይታ ከም ዝኾነ ጠቒሱ ድማ፣ ህዝቢ ተጠቃሚ ዝተማልአ ማሕበራዊ ኣገልግሎታት ንክኸውን ምጥርናፍ ዓድታት ከም ዝድፈኣሉ ሓቢሩ። ምስፋሕ ኣቐዲሞም ዝተዋደዱ ትካላት ማሕበራዊ ኣገልግሎት ኣብ ተጠቃምነት ህዝቢ ከም ዝምርኮስ ብምሕባር፣ ህዝቢ ነቶም ትካላት ብግቡእ ክጥቀመሎምን ምዕባሊኦም ኣበርክቶ ክገብርን ኣዘኻኺሩ። ኣብቲ ኣጋጣሚ ሓላፊ ጨንፈር ሚኒስትሪ ትምህርቲ ኣቶ ሓጎስ ኣድሓና፣ ተሳታፍነት ኣብ መኣዲ ትምህርቲ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ክብ ንምባል ዝተታሕዘ መደብ ክገልጽ እንከሎ፣ ሓላፊ ጨንፈር ሚኒስትሪ ጥዕና ኣቶ መሓመድ ኣንዋር ብወገኑ፣ ክንክን ቅድመ ሕርስን ኣገልግሎት ሕርስን ንምዕባል ዘሎ መደባት ዝምልከት ሓበሬታ ሂቡ። ተሳተፍቲ ብወገኖም፣ ካብ ዓቕሚ ዓድታት ንላዕሊ ዝኾነ ዝተበላሸወ ፕሮጀክታት ማይ ቅልጡፍ ጽገና ክግበረሉ፣ ኣብቲ ንኡስ ዞባ ዘሎ ናይ ቴሌፎን ጸገም ዘላቒ ፍታሕ ክረክብ፣ ንቕሓት ህዝቢ ኣብ ዝተፈላለዩ መዳያት ንምብራኽ ድማ ቀጻሊ ርክባት ክውደብ ተላብዮም። እዚ ከምዚ ኢሉ እንከሎ፣ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ሓውሲ ከተማ ጢዖ ኣብ ሞያ ምምህርናን ሕክምናን ምስ ዝተዋፈሩ ሞያውያን ኣብ ዝገበሮ ርክብ፣ ተጠቃምነት ሕብረተሰብ ክብ ንምባል ንዘካይድዎ ዘለዉ ጻዕሪ ሞጒሱ። ኣብ ሃገራዊ መወከሲ ሆስፒታል ኦሮታ ንሰሙን መመላእታ ኣብ ዝቐጸለ መደብ ዕዉት መጥባሕቲ ልቢ ንቆልዑ ተኻይዱ። ጋዜጠኛ ሳሙኤል ሃብተሚካኤል መልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ብምትሕብባር ኤርትራውያንን ኢጣልያውያንን ሞያውያን መጥባሕቲ ልቢ ኣብ ሃገራዊ መወከሲ ሆስፒታል ኦሮታ ን19 ቆልዑ መጥባሕቲ ልቢ ተኻይዱ። ሓላፊት ክፍሊ ህጻናት ፕሮፌሰር ጽገሬዳ ገብረሂወት ንኤሪና ኣብ ዝሃበቶ ሓበሬታ፣ ኣብዚ ድሕሪ ለበዳ ኮቪድ-19 ንካልኣይ ግዜ ዝተሰላሰለ መደብ፣ ካብቶም ነጸርታ ዝተኻየደሎም 225፣ እቶም ህጹጽ ሕክምና ዘድልዮም ዝነበረ 19 ቆልዑ ዕዉት መጥባሕቲ ከም እተኻየደሎም ገሊጻ። ሕጂ ኩሉ ሻዕ ናይ ልቢ መጥባሕቲ ቅድሚ መጥባሕቲ ዝግበር ምልላይ ኣሎ። ኣየናይ እዩ ንመጥባሕቲ ዝኣቱ? ሕጂ ዳርጋ 210 ጌርና፣ ካብኣቶም ፍርቂ ዝኾኑ መጥባሕቲ የድልዮም፣ 100 ማለት እዩ። ሕጂ ካብቲኦም 100 ከ በዚያ ሕጂ እዋን ንመን ትመርጽ? ምክንያቱም እቲኦም ኣዝዮም ህጹጽ ዝኾነ ሕክምና ዘድልዮም፣ ቁሩብ እንተጸንሑ ብህይወት ክጸንሑ ዘይክእሉ መሚና ዳርጋ ሎሚ ንዛዝም ኣለና ማለት እዩ። እቶም ካብ 6 ክሳብ 13 ጥቅምቲ መጥባሕቲ ዝተኻየደሎም ቆልዑ፣ ምስ ሕማም ልቢ ዝተወልዱን ድሕሪ ምውላዶም ብዝተፈላለየ ምኽንያት ዘማዕበልዎን ምዃኖም ድማ ኣነጺራ። ኣባላት ጉጅለ ሓካይም ኢጣልያዊ ዘይመንግስታዊ ገባሪ ሰናይ ማሕበር ኣብ ዝሃብዎ ሓበሬታ፣ ሎሚ ዓመት 25 ኣባላት ከም ዝመጹን ተልእኾኦም ብጽፉፍ ከም ዘሳለጡን ብምሕባር፣ ብዝካየድ መስርሕ ምውርራስ ተመክሮ፣ እቲ ዕማም ካብ ዓመት ናብ ዓመት እናቐለለ ይመጽእ ከም ዘሎ ኣብሪሆም። ወለዲ ብወገኖም ኣብ እዋኑን ብነጻን ንዝረኸብዎ ኣገልግሎትን ንልዑል ተገዳስነት ኩሎም ሞያውያንን ኣመስጊኖም። ብህፃና ከላ ኣይፈለጥናያ። ስጋ ብእግራ፣ እግሪ ተኺላ ብእግራ ትኸይድ ኣየስተውዓልናላን ነርና። ሕጂ ብጣዕሚ ጽቡቕ፣ ብጣዕሚ ጽቡቕ ኣላ ሕጂ። ተንፍሶ ከላ ሕጂ ኖርማል። ከምዚ ክትሃርም ከላ ከም ትሪኣ ዘለኻ ሲ፣ ልባ ልክዕ ከምዚ ይዛረብ። ተክተክ እዩ ዝብል። ወላ ንኽትዛረብ እንተ ደኣ ቁሩብ ክልተ ግዜ ሰለስተ ግዜ ኣምሊስካያስ ጭንቀት ይገብረላ። ሕጂ ዋላ ኣብዚ ሕጂ ዘላቶ፣ ዋላ ኣብዚ ሕጂ ሓድሽ ከላ ከማን ጽቡቕ ትዛረብ ኣላ፣ ጽቡቕ ከ ኣላ። ፕሮፌሰር ጽገሬዳ ኣብ መወዳእታ፣ ካብ 2002 ኣትሒዙ ን1600 ህጻናትን ቆልዑን መጥባሕቲ ከም እተኻየደ ብምጥቃስ፣ ከምዚ ዓይነት መደባት ኣብ ምውርራስ ተመክሮን ምትሕልላፍ ቴክኖሎጂካዊ ፍልጠትን ዓቢ ተራ ከም ዘለዎ ገሊጻ። 1600 ቆልዑ መጥባሕቲ ተገይሩሎም ኣብዚኣ ቦታ እዚኣ። ሕጂ ገሊኦም ሓካይም ዝኾኑ ኣሎ፣ ኢንጂነር ዝኾኑ ኣሎ። ኣብዚኣ ቦታ መጥባሕቲ ተገይሩሎም ኖርማል ህይወት ዝመርሑ ቆልዑ ኣብዚ ቦታ እዚ መጥባሕቲ ተገይሩሎም። ጉጅለ ሓካይም ኢጣልያዊ ዘይመንግስታዊ ገባሪ ሰናይ ማሕበር ካብ 2007 ኣገልግሎት ነጸርታን መጥባሕትን ከምኡ እውን ኣብ ምክልኻል ሕማም ልቢ ዘተኮረ ኣስተምህሮታት ክህብ ምጽንሑ እቲ ሓበሬታ ብተወሳኺ ኣፍሊጡ። ነበርቲ ከተማ ናቕፋ ኣብ ከባቢኦም ዝርከብ ታሪኻዊ ቦታታት ንምዕቃብ ይሰርሑ ኣለዉ። በዚ መሰረት ንኣስታት ክልተ ኣዋርሕ ብዘካየድዎ ወፍራታት 13 ኪሎ ሜትር ዝንውሓቱ ናብ ጸጋማይ ክንፊ ታሪኻዊ ድፋዓት ናቕፋ ዘእቱ ጽርግያ ጸጊኖም። ነቲ ታሪኻዊ ቦታ ንምዕዛብ ዓበይቲ ዓዲ፣ መራሕቲ ሃይማኖት፣ ኣመሓደርቲ ከባቢ፣ ሓለፍቲ ኣካላት መንግስቲ፣ መንእሰያትን ካልኦት ኣካላትን ብኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ተሰንዮም ብ3 ጥቅምቲ ብዘካየድዎ ዑደት ኣብቲ ከባቢ ብዛዕባ ዝተፈጸመ ቅያን ዝተኸፍለ መስዋእትን ስትራተጂያዊ ኣገዳስነት ናይቲ ቦታን ዓቂብዎ ዘሎ ታሪኽን መብርሂ ተዋሂቡ። ዑደተኛታት ምዕቃብ ኣብ ሃገርና ዘሎ ታሪኻዊ ቦታታት ሓላፍነት ናይ ኩሉ ዜጋ ምዃኑ ብምጥቃስ፣ ብፍላይ መንእሰያት ታሪኾምን ክብርታት ሕብረተሰቦምን ኣብ ምዕቃብ ብንጥፈት ክዋስኡ ኣዘኻኺሮም። ንሳቶም ኣስዒቦም፣ ታሪኻዊ ቦታታት ኮነ ቅርስታት መግለጺ መንነትን መወከሲ ታሪኽን ስለ ዝኾነ፣ ንምዕቃቡ ካብኦም ዝሕተት ከማልኡን ናብ ሓድሽ ወለዶ ንምስግጋሩ ክጽዕቱን ምዃኖም ኣረጋጊጾም። ጨንፈር ሚኒስትሪ ጥዕና ዞባ ጋሽ ባርካ፣ ሕማም ዓሶ ንምቁጽጻር ብዘካይዶ ዘሎ ጎስጓሳት፣ ብ4 ጥቅምቲ ኣብ ንኡስ ዞባ ድገ ምምሕዳር ከባቢ ግርጅናይ ኣስተምህሮ ተወዲቡ። ኣብቲ ካብ 10 ምምሕዳር ከባቢ ዝተዋጽኡ ኣመሓደርቲ ከባብን ዓበይቲ ዓድን ዝተሳትፎ ኣስተምህሮ፣ ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ዳንኤል ሃይለ፣ ኣብ ዝሓለፈ ኣዋርሕ 1651 ዜጋታት ብሕማም ዓሶ ተለኺፎም ከም እተፈወሱ ብምጥቃስ፣ እዚ ካብ ናይ ዝሓለፈ ዓመት ብ6 ሚእታዊት ነኪ እኳ እንተሎ፣ ናብቲ ዝተሓተ ደረጃ ንምውራዱ ወከልቲ ጥዕና ዓዲ ከይተዛነዩ ንጥፈታቶም ከሐይሉ ተማሕጺኖም። ክኢላ ህዝባዊ ጥዕና ኣብ ዞባ ጋሽ ባርካ ኣቶ በሽር ሳልሕ ብወገኑ፣ ጠንቅታትን ሳዕቤናትን ዓሶ ድሕሪ ምብራህ፣ ዝተፈላለዩ ሕማማት ከም ዓሶ፣ ከርፈስን ዌልካምን ብመንከስ ጣንጡ ስለ ዝመሓላለፉ፣ እቲ እንኮ ኣማራጺ ጣንጡ ዝራብሕሉ ከባቢታት ምጽራይን ናምስያ ምዝውታርን ከም ዝኾነ ኣገንዚቡ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስ ድማ፣ ዜጋታት ውሁድ ሜላታት ምክልኻል ክጥቀሙን ሓበራዊ ወፍሪ ጽሬት ክውድቡን ተላብዮም። ኣመሓዳሪ ንኡስ ዞባ ድገ ኣቶ ኣሕመድ ኤላ ብግድኡ፣ ጥዕና ዜጋታት ንምውሓስ ንዝካየድ ዘሎ ንጥፈት ድሕሪ ምምስጋን፣ ሰሙናዊ ጽሬት ከባቢ ንምክያድን ተራ ኣመሓደርቲ ከባቢ ንምሕያልን ብዕቱብ ከም ዝስራሕ ኣረጋጊጹ። ንኣገዳስነት ናይቲ ኣስተምህሮ ዝጠቐሱ ተሳተፍቲ፣ ብጣንጡ ብዛዕባ ዝመሓላለፉ ሕማማትን ምልክታቶምን ተወሳኺ ሓበሬታ ከም ዝረኸቡ ብምግላጽ፣ ከምዚ ዓይነት ሞያዊ ኣስተምህሮታት ቀጻልነት ክህልዎ ተማሕጺኖም። ኣብ ዓዲ ዃላ ምሕያል ንቕሓትን ውዳበን ደቂ ኣንስትዮ ዘተኮረ ሰሚናር ኣብቲ ከባቢ ንዝርከባ ኣባላት ሓይልታት ምክልኻል ተኻይዱ። ሓላፊት ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ ንተራን ኣበርክቶን ኤርትራውያን ደቂ ኣንስትዮ ኣብ ዝተፈላለዩ መድረኻት ብሰፊሑ ድሕሪ ምግላጽ፣ ኩሉ መዳያዊ ብቕዓተን ንምዕዛዝ ማሕበር ምስ ዝምልከቶም ኣካላት መንግስትን ግንባርን ተዋሂዱ ንዘካይዶ ዘሎ ጻዕሪ ኣብሪሃ። ብዘይ ተሳታፍነት ደቂ ኣንስትዮ ቁጠባዊ ዕቤት፣ ልምዓትን ህንጸትን ሃገር ክረጋገጽ ከም ዘይክእል ብምእማን፣ ምዕሩይ ተሳታፍነት ንምርግጋጽ ምስራሕ ሕርያ ዘይኮነ ግዴታ ከም ዝኾነ ድማ ኣስሚራትሉ። ኣብ ዝሓለፈ ናይ መኸተ መድረኻት ደቂ ኣንስትዮ ንዘርኣይኦ ጅግንነት ዘመጎሰ ኣዛዚ ክፍለ ሰራዊት 13 ኮሎኔል ጎይትኦም ተስፋሚካኤል ብወገኑ፣ ተረከብቲ ሕድሪ ወለዶ ነዚ ዝወራረስ ቅያ ኣብ ልምዓት እውን ከም ዝደግምኦ ዘለዎ ጽኑዕ እምነት ገሊጹ። ኣብቲ ሰሚናር ኣብ ሕግን ሳዕቤናት ሃሰይቲ ልምድታትን ዘተኮረ መግለጺ እውን ተዋሂቡ። ኣብ መወዳእታ ተሳተፍቲ ከምዚ ዓይነት ጎስጓስ ብቐጻሊ ክወሃብ፣ ከምኡ ናብ ስርሐን ዝሕግዘን ሞያዊ ስልጠናታት ክውደብ ተላብየን። ሓረስቶት ንኡስ ዞባ መጎሎ ዘራእቶምን ጸጋታት ከባቢኦምን ካብ ባልዓት ንምክልኻል ብጥንቃቐ ክከታተሉ ክኢላ ምክልኻል ቡቕሊ ኣብቲ ንኡስ ዞባ መንእሰይ መብራህቶም ዓንደማርያም ኣዘኻኺሩ። ኣብቲ ከባቢ ዝቀላቐሉ ባልዓት ከም ኣንበጣ፣ ገረብን ጋንሸራን ሓደገኛታት ስለ ዝኾኑ፣ ቅልጡፍ እዋናዊ ሓበሬታ ምሃብ ንምክትታሎምን ንምቁጽጻሮምን ስለ ዝሕግዝ፣ ሓረስቶት ንዝኾነ ተርእዮ ሸለል ከይብልዎ ተማሕጺኑ። ኣመሓዳሪ ንኡስ ዞባ መጎሎ ኣቶ ኣብርሃም ኪዳነ ብወገኑ፣ ባልዕ ኣብ ዘራእትን ኣግራብን ዘውርዶ ዕንወት ቀሊል ስለ ዘይኮነ፣ ኩሉ ሓረስታይን ዜጋን ነዚ ተረዲኡ ንድሕነት ከባቢኡ ብሓባር ክዓዪ ኣተሓሳሲቡ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክታልኩም ብኽብሪ ንዕድም። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ኣብ መንጎ እስራኤልን ፍልስጤምን ምንቅስቓስ ሓማስን ዝካየድ ዘሎ ዕጥቃዊ ግጭት ናብ ካልእ ክፋል እቲ ዞባ ከይልሕም ከም ዘስግእ ኣሚቱ። ሚስተር ጉተረሽ ነዚ ዝገለጸ ኣብ ዶብ እስራኤልን ሊባኖስን ኣብ መንጎ እስራኤልን ሕዝቡላህን ዝተኻየደ ምልውዋጥ ተኹሲ ከቢድ ብረት ዝፈጠሮ ስክፍታ ብምግላጽ፣ ኩሎም ወገናት ነዚ ዘጋድድ ስጉምቲ ካብ ምውሳድ ክሕየቡ ጸዊዑ። እዚ ከምዚ ኢሉ እንከሎ፣ እስራኤል ልዕሊ 1.1 ሚልዮን ነበርቲ ሰሜናዊ ወሽመጥ ቃዛ ውሽጢ 24 ሰዓታት ካብቲ ከባቢ ክወጹ ዝሃበቶ ናይ ግዜ ገደብን መጠንቀቕታን፣ እተን ንስጉምቲ እስራኤል ምሉእ ደገፍ ዝህባ ዘለዋ ኣሜሪካን መሻርኽቲ ሃገራት ኤውሮጳን ገዲፍካ፣ ካብ ሓያሎ ሃገራት ከምኡውን ኣህጉራውያን ዞባውያን ውድባት ተሪር ተቓውሞን ኩነኔን ገጢምዎ ኣሎ። ውድብ ሃገራት ዓረብ ብ13 ጥቅምቲ ብዘውጽኦ መግለጺ፣ ስጉምቲ እስራኤል ወታደራዊ ስርሒት ዘይኮነ ዘስካሕክሕ ናይ ሕነ ምፍዳይ ህልቂት ምዃኑ ብምጥቃስ፣ ነበርቲ ናይቲ ወሽመጥ ተዋሂቡ ዘሎ ናይ ግዜ ገደብ ቅሉዕ ግህሰት ሰብኣዊ መሰላትን ኣህጉራዊ ሕግታትን እዩ ክብል ኮኒንዎ ኣሎ። ደብዳብ እስራኤል ቀጺሉ ብዘለወሉ፣ ሓማስ ብ13 ጥቅምቲ ብዘውጽኦ መግለጺ፣ ኣብ ዝሓለፈ 24 ሰዓታት እስራኤል ብዘካየደቶ ደብዳብ 13 ብትሕቲኡ ዝነበሩ እስራኤላውያንን ዜጋታት ካልኦት ሃገራትን ከም እተቐትሉ ሓቢሩ። እስራኤል ኣብ ልዕሊ ቃዛ ተካይዶ ዘላ ናይ ኣየርን ከቢድ ብረትን ደብዳብ ብውሕዱ 500 ህጻናት ዝርከብዎም ልዕሊ 1500 በርጌስ ፍልስጤማውያን ክቕተሉ እንከለዉ፣ ሓማስ ብዘካይድዎ መጥቃዕቲ ናይ ዝተቐትሉ እስራኤላውያን ቁጽሪ ድማ ርጉጽ እኳ እንተዘይኮነ ኣስታት 1300 ምብጽሑ እዩ ዝግለጽ ዘሎ። ኣህጉራውያን ፊናንሳውያን ትካላት ቀንዲ ጠንቂ ኣህጉራዊ ዘይምዕሩይነትን ቁጠባዊ ህመሻን ምዃነን ካብ 9 ክሳብ 15 ጥቅምቲ ኣብ ከተማ ማራከሽ ሞሮኮ ንዝካየድ ዘሎ ዓመታዊ ሓበራዊ ኣኼባ ኣይኤምኤፍን ዓለማዊ ባንክን ዝተቓወሙ ሰልፈኛታት ገሊጾም። እተን ክልተ ኣህጉራውያን ፊናንሳውያን ትካላት ምስ ብሕታውያን ፊናንሳውያን ትካላት ከምኡውን ምስ ዓርሞሽሻ ኣህጉራውያን ብሕታውያን ትካላትን ኣዋፈርተን ብምትሕብባር ኣብ ምንቁልቋልን ዕንወትን ቁጠባ ሓያሎ ሃገራት መሪሕ ተራ ይጻወታ ከም ዘለዋ እዮም እቶም ሰልፊ ዘካየዱ ዜጋታት ዝተፈላለያ ሃገራት ኣፍሊጦም። ኣህጉራዊ ማዕከን ገንዘብ ዝኽተሎ ሃገራት ቁጠባ ፖሊሲአን ክቕይራ ዘገድድ ቅድመ ኩነት ናብ ዝኸፍአ ፊናንሳዊ ውድቀትን ምንቁልቋል ኣገልግሎታትን ከምርሕን ምጽንሑ ዝጠቐሱ ሰልፈኛታት፣ ዓለማዊ ባንክ እውን መወልቱ ጥራይ ዘገልግል ፖሊሲታትን ቅድመ ኩነትን ስለ ዘቐድም፣ ንተለቃሕቲ ሃገራት ናብ ዝኸፍአ ቁጠባዊ ዓዘቕቲ ዝሸምም ምዃኑ እዮም ወቒሶም። ሓበራዊ ኣኼባ ኣይኤምኤፍን ዓለማዊ ባንክን ድሕሪ 50 ዓመታት ንፈለማ እዋን ንቁጠባዊ ዕቤት ኣህጉር ኣፍሪቃ ከም ኣጀንዳ ገይሩ ኣብቲ ኣህጉር ይካየድ ከም ዘሎ እዩ ዝግለጽ። መንግስቲ ቡርኪና ፋሶ ንህንጸት ትካል መመንጨዊ ኒኩሌሳዊ ጸዓት ብዝምልከት ምስ ሩስያ ኣብ ምርድዳእ ከም ዝበጽሐ ገሊጹ። ክልቲኤን ሃገራት ኣብዚ ምርድዳእ ዝበጽሓ ፕረዚደንት ቭላድሚር ፑቲንን ካፕቴን ኢብራሂም ትራኦረን ኣብ ዝሓለፈ ወርሒ ሓምለ ኣብ ከተማ ሴንት ፔተርስበርግ ኣብ ዘካየድዎ ርክብ ምዃኑ ወግዓዊት መደበር ቴሌቪዥን ቡርኪና ፋሶ ኣፍሊጣ። በዚ መሰረት ፈደራላዊ ወኪል ኣቶሚካዊ ጸዓት ሩስያ ማለት ሮስቶም ንሚኒስትሪ ጸዓት ቡርኪና ፋሶን ጎኒ ጎኒ እቲ ካብ 11 ክሳብ 13 ጥቅምቲ ኣብ ከተማ ሞስኮ ዝተቓንዐ ቅነ ጸዓት ሩስያ 2023 መዘክር ከም ዝኸተማ እታ መደበር ቴሌቪዥን ብተወሳኺ ሓቢራ። መንግስቲ ቡርኪና ፋሶ 20 ሚእታዊት ዘሎ ሸፈን ጸዓት ንምዕባይ ኣድላይ ስጉምቲ ከም ዝወስድ እዩ ክገልጽ ጸኒሑ። ደቡብ ኮርያ ኣብ 2018 ምስ ጎረቤታ ሰሜን ኮርያ ዝኸተመቶ ወታደራዊ ውዕል ክትስርዞ ከም ትኽእል ኣሚታ። ሚኒስትሪ ምክልኻል ደቡብ ኮርያ ሃገሩ ክመጻ ንዝኽእል ጸጥታውን ወታደራውን ስግኣት ሰሜን ኮርያ ንምምካት ስለያዊ ንጥፈታት ከተሐይል ምዃና ብምጥቃስ፣ እቲ ቅድሚ 5 ዓመታት ዝተኸተመ ውዕል ኣገዳስነት ከም ዘይብሉ ኣረዲኡ። ደቡብ ኮርያ ብፍላይ ኣብቲ ንክልቲኤን ሃገራት ዝዳወብ ከባቢ ጽዑቕ ወታደራውን ስለያውን ምጽንጻን ከም እተካይድ ኣፍሊጣ ኣላ። ክልቲኤን ኮርያታት ወታደራዊ ምትፍናን ንምህዳእ ኣብ መስከረም 2018 ወታደራዊ ውዕል ከም ዝኸተማ ዝጠቕሱ ጸብጻባት፣ እቲ ውዕል ኣብ መጀመሪኡ እወታዊ ገስጋስ ከም ዘርኣየ ይሕብሩ። ይኹን እምበር፣ ኣብቲ እዋን እቲ ኣብ መንጎ ኣሜሪካን ሰሜን ኮርያን ዝተበገሰ ዲፕሎማስያዊ ርክባት ነዊሕ ከይሰጎመ ድሕሪ ምብርዓኑ፣ ምትፍናን ክልቲኤን ጎረባብቲ ሃገራት መሊሱ ከም ዝኸረረ ይግለጽ። ኣብ ኣርጀንቲና መጠን ቁጠባዊ ዝቕባበ ናብ ኣስታት 140 ሚእታዊት ብምዕራጉ ኣብ ህዝቢ እታ ሃገር ከቢድ ጸቕጢ ከም ዝፈጠረ ተገሊጹ። እቲ ዝቕባበ ኣብ ዝሓለፈ ወርሒ መስከረም ጥራይ ብኣስታት 13 ሚእታዊት ከም ዝወሰኸ እዮም ጸብጻባት ዝጠቕሱ። እቲ ቁጠባዊ ተርእዮ ኣብ ኣርጀንቲና ድሕሪ 1991 ካብ ዘጋጠመ ተመሳሳሊ ክስተት ዝኸፍአ ምዃኑ እዩ ዝግለጽ ዘሎ። ብሰንኪ እቲ ዝቕባበ ዋጋ መሰረታዊ ጠለባት ህይወት ብሓፈሻ፣ ምግብን ነዳድን ድማ ብፍላይ ብናህሪ ከም ዝወሰኸ ጸብጻባት ይሕብሩ። መሰረት እቶም ጸብጻባት ኣብዚ እዋን እዚ ኣስታት 40 ሚእታዊት ካብ ህዝቢ ኣርጀንቲና ኣብ መስመር ድኽነት ይነብር ኣሎ። ነቲ ቁጠባዊ ጸገማት ንምፍታሕ ክካየድ ዝጸንሐ ፈተነታት ዛጊት ዝጥቀስ ውጽኢት ኣይተረኽቦን ዘሎ። ኣብዚ እዋን እዚ ኣብ ኣሜሪካን ሓያሎ ሃገራት ኤውሮጳን እውን ተመሳሳሊ ቁጠባዊ ተርእዮታት ኣጋጢሙ ከም ዘሎ ጸብጻባት የረድኡ። ዝኸበርኩም ተዓዘብቲ፣ ነሰዓት ዝተዳለወ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣመሓዳሪ ዞባ ደቡባዊ ቀይሕ ባሕሪ ምስ ነበርቲ ኣርዓታ መደባት መኸተን ልምዓትን ዘትዩ። ኣብ ሃገራዊ መኮስ ሆስፒታል ኦሮታ ንቆልዑ ዕዉት መጥባሕቲ ልቢ ተኻይዱ። ኣብ ንኡስ ዞባ ናቕፋ ታሪኻዊ ቦታታት ንምዕቃብ ብመልክዕ ወፈራታት ይስራሕ ኣሎ። ዋና ጸሓፊ ሕቡራት ሃገራት ግጭት እስራኤልን ሓማስን ናብ ካልእ ክፋል እቲ ዞባ ከይልሕም ከም ዘስግእ ኣሚቱ። ኣህጉራውያን ፊናንሳውያን ትካላት ቀንዲ ጠንቂ ኣህጉራዊ ዘይምዕሩይነትን ቁጠባዊ ህመሻን ምዃነን ተገሊጹ። ሩስያን ቡርኪና ፋሶን ንህንጸት ትካል መመንጨዊ ኒውክሌሳዊ ጸዓት ኣመልኪተን ከም እተረዳድኣ ተሓቢሩ። ባርከ ዝኸበርኩም ተዓዘብትን፣ ሎሚ ዓርቢ 13 ጥቅምቲ ሰዓት 9 ምሸት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብወገንና ምሸት። መደብ ሞዛይክ ጽባሕ ሰንበት።